ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ከመይ ውዒልኩም? እዚ ኣገልግሎት እዚ ይጠቕመኩም ከም ዘሎ ተስፋ ገብር። እምበኣር ናብ ትምህርትና ክንሓልፍ። ኣርእስቲ ትምህርትና ፍትሒ የለን፣ ሰላም የለን። No justice, no peace። ፍትሒ እንተዘየሉ ሰላም ክህሉ ኢልካ ኣይትሕሰብ። ዋላ ብተመክሮ፣ ዋላ ብታሪኽ፣ ዋላ ብቓል ኣምላኽ፣ ብዝኾነ ኮይኑ ፍትሒ እንተዘየልዩ ሰላም ክህሉ ኢልካ ኣይትሕሰብ። ይቕረብ፣ ይርሓቕ፣ ይቐልጥፍ፣ ይደንጉ፣ ፍትሒ የለን፣ ሰላም የለን። እምበኣር በዚ ቃል እዚ ኣምላኽ ክምህረና እዩ እሞ፣ እቲ ዝሰምዕ የስተውዕል። እግዚኣብሔር ኣቦ ነመስግነካ ኣለና። ክብሪ ኩሉ ብሽም የሱስ ንዓኻ ይኹን። ንስኻ ኣምላኽ ሕልና፣ ኣምላኽ ሕጊ፣ ኣምላኽ ፍትሒ ኢኻ እሞ፣ እግዚኣብሔር ሕልና ተዓሚፁ ብኸምኡ ክኸይድ ኣይክእልን እዩ። እግዚኣብሔር ተዓማፅን ተዓመፀ፣ ተገፍዐን ተገፍዐ፣ ሕልና ግን ጠጠው ክብል ኣይክእልን እዩ። ንስኻ ድማ ፈጣሪ ኩሉ፣ ኣምላኽ ኩሉ ፍጥረት፣ በዓል ፍትሒ፣ ሕግን ፍርድን ፍትሕን ናትካ እዩ እሞ፣ ስለዚ ምሳኻ ክንሰማማዕ ብኩሉ ነገር እግዚኣብሔር ኣእምሮ ክትበና ጽሊ ኣለኹ። ትሰምዕ የስተውዕል እሞ ይመለስ፣ ትተጋገየ ይመለስ፣ እቲ ተበደለ ድማ እግዚኣብሔር ፍትሒ ክረክብ፣ እግዚኣብሔር በዓል ፍትሒ ስለ ዝኾንካ ነመስግነካ። ክብሪ ኩሉ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ኣብ መጨረሻ ድማ እቶም ዝሓመሙ ኣብቲ ዝሕሞም ኢዶም ከንብሩ ከለዉ ክትፍውሶም፣ ሓይልኻ፣ ሓይሊ ትንሳኤኻ፣ ሓይሊ ስም ወድኻ መጺኡ ካብ ኣጋንንቲ፣ ካብ ሕማም፣ ካብ መርገም ከናግፎም ይጽሊ ኣለኹ። እዚ ኩሉ መን ጽቡቕ ፍቓድካ ክትገብር ኢኻ እሞ ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ ብየሱስ ስም፣ ኣሜን። ኣብቲ መጨረሻ ሓደ ደቂቕ ክተርፎ ከሎ ንሕሙማት ክጽልየ እሞ፣ ዘይቲ ሒዝኩም፣ ዘይቲ ቀሪብኩም ጽንሑ። እንተዘይብልኩም ድማ ኢድኩም ጥራይ ብስም የሱስ ተንብሩ። ኣብ ቅድሚ የሱስ ደው ዝብል መርገም ሕማም ሰይጣን የለን። እምበኣር እግዚኣብሔር ተመስገን ይኹን። ኣርእስና እንታይ እዩ? ፍትሒ የለን፣ ሰላም የለን። ብስጋ ይኹን ብነፍሲ፣ ብሕጊ ሰብ ድዩ ወይ ብሕጊ ኣምላኽ? እቲ ብፍርዲ ዝርከብ ፍትሒ ጥራይ እዩ ንነባሪ ሰላም መንገዲ ዝኸፍት። ፍትሒ የለን፣ ሰላም የለን። ፍትሒ ኣሎ፣ ሰላም ኣሎ። እዚ ክንፈልጥ ይግባኣና እዩ። እግዚኣብሔር ተመስገነ ይኹን። እሞ ኣብዚ ዓለም እዚኣ ፍትሒ ኣሎ ማለት ድዩ? ኣብ ዓለም ፍትሒ የለን። ዋላቶም ፍትሒ ኣለና፣ ሕጊ ኣለና ዝብሉ ሃገራት፣ እቲ ሕጊ ሙሉእ ሕጊ፣ ሙሉእ ፍትሒ ኮይኑ ክዓይ ኣይትረኽቦን ኢኻ። ክሳዕ ዝከኣሎም ይገብሩ ኾኑ። ሎሚ ግን ፍትሒ ተሳእነሉ ዘመን፣ ወገን ናብ ወገን ኢኻ ትዘብል። ብፖለቲካ ዓለም እቲ ሓደ ምስቲ ሓደ ወገን ይኸውን፣ ናይ ፍትሒ ይግድሾን እዩ። ኣብ መንፈሳዊ ዓለም ከዓ እግዚኣብሔር ወገን እቲ ተበደለ ኮይኑ ከም ዝፈርድ ክሳዕ ዘየስተውዕል፣ እቲ ኣብ ቤት ኣምላኽ ዘሎ ከም ድላይ ዝመላለሰሉ ዘመን ኣሎ እንተኾይኑ ሕጂ እዩ። ሕራይ እሞ ፍትሒ ኣብ ተሳእነሉ እግዚኣብሔር በዓል ፍትሒ እዩ። ፍርዲ ኣብ ዘይብሉ እግዚኣብሔር ፈራዲ እዩ። ሕጊ ኣብ ዘይብሉ እግዚኣብሔር ሓጋግ ሕጊ እዩ። እምበር ሕልና ዝበሃል ንሰብ ፈጢሩሉ እሞ ሰብ ተዓሚፁ ክኸይድ ኣይክእልን እዩ። እንስሳ እኳ ተበዲሉ ዘይከይድ፣ ሕልና ዝፈጠረ እኮ እግዚኣብሔር እዩ። ኣማኒ ይኹን ዘይኣማኒ ሕልና ኣለዎ። ሕልና እንታይ ይገብር ንዝብል ሕቶ ኣብ ሮሜ ምዕራፍ 2 ኩልኻትኩም ገንጽሉ። ኣብ ሮሜ ምዕራፍ 2 መልእኽቲ ጳውሎስ ናብ ሰብ ሮሜ ምዕራፍ 2 ሕልና ሰለስተ ስራሕ ኣለዎ። እንታይ እንታይ? እንታይ እንታይ ኣለዎ ስራሕ? ሕልና ዝበሃል ኣብ ሰብ ዝተቐመጠ፣ ኣምላኽ ዘቐመጦ ሕገ ልቦና ተባሂሉ ዝጽዋዕ ሮሜ ምዕራፍ 2 12 ስጋዕ 16 ዘሎ ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር ሰማዕቲ ሕጊ ጻድቃን ኣይኮኑን እዮም ኢሉ። ንሓደ ኣይሁዳዊ ሕጊ ዝተዋህበ፣ ሕጊ ዘለዎ፣ ካብ ኣምላኽ ሕጊ ዝተቐበለ፣ ገባር ሕጊ ተዘይኮንካ ኣይክትጸድቕን ኢኻ ኢልዎ። ሰማዕ ሕጊ ኮይንካ ትድሕን ከይመስለካ ኢልዎ፣ ወይ ትጸድቕ ከይመስለካ ኣሎ። እቶም ብዘይ ሕጊ ሓጢኣት ዝገበሩ ዘበሉ ድማ ብዘይ ሕጊ ክጠፍኡ እዮም ኢሉ። ስለምንታይ ከምኡ ይብል? ቅድሚ ሕጂ እውን ተዛሪበ ኣለኹ። እሞ እቶም ሕጊ ዘይብሎም ደኣ ብዘይ ሕጊ ዝጠፍኡ ስለምንታይ? ሕጊ ምሽ የብሎምን ትብል ኣለኻ? ኩላቶም በቲ ሕጊ ክፍረዱ እዮም ኢሉ። እቶም ሕጊ ከለዎም ሓጢኣት ዝገበሩ ዘበሉ ኩላቶም በቲ ሕጊ ክፍረዱ እዮም። እቶም ሕጊ ዘይብሎም ኣህዛብ ሕልንኦም ሕጊ ስለ ዝኾነ ሕልንኦም እናመስከረሎም ይምስክር ሕልና። ካልኣይ ሓሳቦም ንሓደዱ እናተኻሰሰ ይካሰስ። ክገብሮ ዶ ክገድፎ? ሳልሳይ ከ ንሓደዱ ስለ ዝካስ ወይስ እናተኻላኸለ ግደፍ፣ ይኽልክሎ፣ ይኽልክለካ፣ ግደፍ፣ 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 ግደፍ። ዘረባ ምስ ሰማዕካ፣ ተግባር ምስ ረአኻ፣ ኣታ ግደፍ፣ ትኽክል ኣይኮነን ትገብሮ ዘለኻ ብለካ። ብሽም ኣማኒ ኮይኑ ድዩ ዘይኣማኒ ኮይኑ ድዩ፣ ሃይማኖት ኣለዎ ድዩ ዘይብሉ፣ ሕልና ኣለዎ ሰብ እናመስከረ ንሓደዱ እናተኻሰሰ እናተኻላኸለ ካብዚ ወፃኢ የለን ሰብ። ስለዚ በዚ ክትፍረድ ኢኻ። ዋላ ኣማኒ ኹን ዋላ ዘይኣማኒ፣ ዋላ ፍልስፍና ዓለም ካልእ ናይ ካልእ ሕጋ ይሃለኻ፣ በይናይ ትምራሕ ብዘየገድስ ንኹሉ ሰብ ተዋህበ ሕልና ኣለዎ ሰብ። ስለዚ ሕልና ሰብ ዓሚፅካ፣ ንሕልናኻ ጥሒስካ፣ ንፍትሒ ትዕምፅ እንተኾይንካ እግዚኣብሔር ከረኻኽበልካ እዩ። ብዘየገድስ ኣብ ፖለቲካ ዲኻ ዘለኻ፣ ኣብ ሕጊ ዲኻ ዘለኻ፣ ኣብ መንበር ዲኻ ዘለኻ፣ ወይስ ተራ ሰብ ዲኻ፣ ብዘየገድስ ዓቢ ዲኻ ንእሽቶ። እንታይ ኢሉ ሽዑ? ሓሳቦም ንሓድሕዱ እናተኻሰሰ ወይ እናተኻላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ እዩ እሞ፣ ግብሪ ሕጊ እቲ ብሕጊ ኣብ ወጻኢ ኣብ ጽሑፍ ተቐሚጡ ዘሎ ኣብ ልብኻ እውን ኣሎ። ድምቀቱ እዩ ዝፈላለ። ሕጊ ስለምንታይ ተዋሂቡ? ነቲ ብሕልና ዘድከምካዮ ብሓጢኣት ብዓመፅ ዘድከምካዮ ከበራብሮ ግዲ። ሕጊ ጽሑፍ ንሕጊ ሕልና የባራብሮ። መንፈስ ቅዱስ ንሕልና የባራብሮ። ሕጊ እግዚኣብሔር ንሕልና የባራብሮ። ፈራዲ፣ ቅኑዕ ፈራዲ ንሕጊ የባራብሮ፣ ንሕልና የባራብሮ። እቶም እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ፣ ነቲ ኣብ ሕጊ ዘሎ ብባህርዮም፣ ብባህርዮም ይብለካ ኣሎ። ባህሪ፣ ተፈጥራዊ ባህሪ ኣምላኽ ዝገበሮ ብባህርዮም ተደሪኾም ካብ ዝገብርዎ፣ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም። በታ ኸም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብየሱስ ክርስቶስ ዝፈርደላ መዓልቲ ከምኡ ኸውን፣ ከምኡ ኸውን እዩ ተሓወይ። ሕቡእ ኣብ ሕልናኻ ዝዛረቦ ዝነበረ ኣብ ግዜ ፍርዲ ደው ምስ በልካ ንስኻ መን ምዃንካ ብዘየገድስ ኣብኡ ምልክት ከርኢ እዩ። ሎሚ ከዓ እቶም ጸዓዱ ብናይ ኤሌክትሮኒክ ጥበባት ገይሮም ኣብ ርእሲ ሰብ ኣቐሚጦም ክንቀሳቐስ ከሎ እቲ ኣብ ውሽጢ ዘሎ ናይ ሕልና ተግባራት ክንቀሳቐስ ከሎካ ኣብ ኮምፒውተር ክሳዕ ዝረአ ዝገብሩ፣ እግዚኣብሔር ደኣ ብብርሃኑ ምስ ደጉሓካ፣ ብፍርዱ ምስ መጸካ፣ ዓይኑ ሰንጢቑ ምስ ኣተወ ናብ ውሽጥኻ፣ ናብ ውሽጥኺ፣ ናብ ውሽጠይ ኣሉ ክትብል ኣይትኽእልን ኢኻ እብለካ ኣለኹ። You can't። ኣይትኽእልን ኢኻ። You can't። ኣይትኽእልን ኢኻ። ኣይትኽእልን ኢኻ። ኣብ ቀዳማይ ቆሮንጦስ ምዕራፍ 4 ከዓ ደጊሙ ጳውሎስ እዚ ተዛሪብዎ ኣሎ። እንታይ ኢሉ ኣሎ? ቁጽሪ 5 ራብዓይ ምዕራፍ ቀዳማይ ቆሮንጦስ። ስለዚ እቲ ኣብ ጸልማት ተሓብአ ናብ ብርሃን ዘምጽእ፣ ሓሳባት ልብኻ ዝገልጽ ጎይታ ክሳዕ ዝመጽእ፣ ኣብ ልብኻ ዘሎ ሓሳብ ቅድሚ ኩሉ ንግዚኡ፣ ቅድሚ ግዚኡ ንሓደ እኳ ኣይትፍረዱ። ሽዑ ነፍሲ ወከፍ ነንእዱ ካብ ኣምላኽ ክቕበል እዩ። ወይ ነቐፌታ ወይ ናእዳ ክትቅበል ኢኻ። መን ኩን ዘየገድስ፣ ሃይማኖት የብለይን በል ኣይትበል፣ ዘገድስ ኣይኮነን፣ ኣይኮነን። ሕራይ እሞ እዚ ካብ ኮነ ፍትሒ ተዓሚፁ ዝኸይድ ድላዩ ዝገብር ወላ ሓደ የለን። ኣብ ዘዳግም ምዕራፍ 1፣ ኣብ ዘሌዋውያን ምዕራፍ 19፣ ኣብ ካልኣይ ዜና መዋዕል 19፣ ኣብ ዘፀኣት 20፣ 21፣ ክደግሞ እየ። ዘዳግም 1፣ ዘሌዋውያን 19፣ ካልኣይ ዜና መዋዕል 19፣ ዘፀኣት ምዕራፍ 20፣ 21፣ ሕጊ፣ ፍርዲ፣ ፍትሒ ናይ እግዚኣብሔር እዩ። ፍቶ ፅላእ። ሕልና ዝፈጠረ እሱ ስለ ዝኾነ ከም ሕልና ዝፈርድ ፈራዲ ሓደ መዓልቲ መንኩን መንኩኒ ብዘየገድስ ክትፍረድ ኢኻ እብለካ ኣለኹ። ይቐልጥፍ ይደንጒ፣ እሱ ናይ ግዜ ጉዳይ እዩ። ናይ ግዜ ጉዳይ፣ ድላይካ ግበር ኣብ ዘመን ዕድሜኻ። ኣብ ፍርዲ ከም ዝቆመካ ግና ፍለጥ። ዕብራውያን 9:27፣ ንወዲ ሰብ ሓንሳእ ሞት ብድሕሪኡ ፍርዲ ተሰሪዕዎ ኣሎ። ተሰሪዑልካ ኣሎ፣ ተሰሪዑልክ ኣሎ። ዘዳግም ኢለ ኣለኹ። ምዕራፍ 1 እንታይ ኢልዎም? ሙሴ ክሰናበቶም ከሎ ነቶም ደቂ እስራኤል፣ ሙሴ ዝበሃል ናይ እግዚኣብሔር ሰብ እንታይ ኢልዎም? ኣብ ምዕራፍ 1 ቁፅሪ እንታይ ኢሉ? ፍርዲ ናይ እግዚኣብሔር እሞ ተጠንቀቑ ኢልዎም። ፍርዲ ናይ እግዚኣብሔር እዩ። ቁፅሪ 16፣ በታ ግዜ እቲኣ ኸዓ ንፈራዶኹም ከምዚ ኢለ ኣዘዝክዎም፣ ኣብ መንጎ ኣሕዋትኩም ዘሎ ነገር ስምዑ፣ ኣብ መንጎ ሰብን ኣብ መንጎ ሓውን ኣብ መንጎ ምስኡ ዘሎ ጓና ድማ ብቕንዕና ፍረዱ። ነቲ ንእሽቶ እውን ከምቲ ዓቢ ስምዕዎ እምበር ብፍርዲ ገጽ ሰብ ርኢኹም ኣይተዳሉ። ፍርዲ ናይ ኣምላኽ እዩ እሞ ገጽ ሰብ ኣይትፍርሁ። ፍርዲ ናይ እግዚኣብሔር። ኣታ ፍርዲ ተቐመጥካ ብጉቦ ወይ ብግበረለይ ክገብረልካ ወይ ብምፍርራህ ሕጊ ተድሉ እንተ ደኣ ኾንካ፣ ፍርዲ ተድሉ እንተኾንካ፣ ወይ ንርእስኻ ወይ ንርእስኻ፣ ኣታ ቤት ኣምላኽ ዘለኻ ንስኻ እውን ብምሉእካ ፍርዲ ናይ እግዚኣብሔር ይብለካ ኣለኹ። ፍርዲ ናይ እግዚኣብሔር ይብለካ ኣለኹ። ኣብ ዘሌዋውያን ከዓ ምዕራፍ 19 ተመሳሳሊ ቃል ኣብኡ ተዛሪቡ ኣሎ እግዚኣብሔር። ኣብ ዘሌዋውያን ምዕራፍ 19 ይብል ኣለኹ። እንታይ ኢሉ? ከምዚ ይብል ካብ ቁፅሪ 15፣ ብፍርዲ ኣይትዓምፁ፣ ንድኻ ገጹ ርኢኻ ኣይተዳልዎ፣ ነቲ ስልጡን ድማ ገጹ ርኢኻ ኣይተኽብሮ፣ ንብጻይካ ብቕንዕና ፍረድ ይብል ቃል እግዚኣብሔር። ኣብ ዘጸኣት እምበኣር ምዕራፍ 21 እግዚኣብሔር ክፈርድ ከሎ ኣብ ደቂ እስራኤል ቅድሚ ሕጊ ብሙሴ ብምሃቡ ድማ ኣብ ዘፍጥረት ምዕራፍ 9 ደም ሰብ ዘፍስስ ደሙ ብሰብ ክፈስስ እዩ። ዋይ ከይዓመፀ ከይበደለ ንፍርዲ ዝግብኦ ፍርዲ ከይተዋህቦ ደም ሰብ ተፍስስ ደምካ ክፈስስ እዩ። ስማዕ፣ ይሕፀር ይንዋሕ እቲ መዓልቲ ደምካ ክፈስስ እዩ። ብዘየገድስ መን ምዃንካ እግዚኣብሔር ናይ ዓመፅቲ መእከቢ ኣይኮነን። እንታይ ኢሉ? ምዕራፍ 20 ሕጋጋት ሂቡ። ኣይትቕተል፣ ብዓመፅ ኣይትቕተል ኢሉ። ኣይትስረቕ ኢሉ። ብጻይካ ብሓሶት ኣይትመስክር ኢሉ። ናይ ብጻይካ ንብረት ኣይትመነ ኢሉ። ኣቦኻን ኣዴኻን ኣኽብር ኢሉ። ምስኡ ዝተተሓዘ ድማ ስሙ ብኸንቱ ይተልዕል ኢሉ። እግዚኣብሔር የለን ትብል? ሕልናኻ ከይምስክረልካ እንዶ? ፍጥረት ከይዛረበካ እንደታ? ፀሓይ ባዕሉ ይመጽእ፣ ባዕሉ ዝመጽእ ምሳኻ ምትሓዝ ዘሎ መን ኣብሪህልካ? መን ንህይወት ዝኸውን ከ ካብ ምድሪ ኣብቂሉልካ? መን ዝናብ ኣዝኒቡልካ? በዓል ኣእምሮ ዶ ኣይኮነን? ጥፉእ ኣእምሮ ተኾንካ እግዚኣብሔር ከማኻ ጥፉእ ኣእምሮ ድዩ መሲሉካ? ከማኺ ጥፉእ ኣእምሮ መሲሉኪ? ስማዕ፣ ኣስተውዕል። እንታይ ኢሉ ሽዑ? 21 ቁፅሪ 12፣ እቲ ንሰብ ወቕዒ ዝቐተለ ሞት ይሙት ኢሉ። መን? እግዚኣብሔር። ኣምላኽ ደኣ ኣብ ኢዱ ዘውደቆ እምበር ዘይተጸናተዎ እንተኾይኑ ንሱ ዝሃድመሉ ቦታ ክገብረሉ እየ። ሰብ ተተናኺሉ ንብጻይ ብጉርሒ እንተቐተሎ ኸዓ ክመውት ካብ መሰውእየይ፣ መሰውኢ እግዚኣብሔር ቅኑዕ እዩ ዝፈርድ። እግዚኣብሔር ኣብ መስቀል ንዓይ ንዓኻትኩምን ከድሕነና ከሎ ዝገበርናይ ዓመፃ ዝፈዲ ስለ ተረኽበ እምበር ብኸምኡ ይመሓረካን። ዕዳ ዝኸፍል ተረኺቡ። ሓጢኣት ትገብር ነፍሲ ትሙት ኢሉ ትመውት። ሞት ይግባእካ፣ ሞት ይግባእኪ። ዓመፀኛ መን ደኣ ድሒኑካ? ሓደ በዓል ዕዳ፣ ዕዳ ዝኸፍል ንዓይ ንዓኻን ነቲ ዝገበርናይ ዓመፃና ተሰኪሙ፣ መርገምና ተሰኪሙ፣ ግፍዕና ተሰኪሙ፣ ዕዳ ዝኸፈለ ደም ዝፈሰሰ ወዲ ኣምላኽ ስለ ተረኸበ ግዲ። ስማዕ፣ ኣምላኽ ቅኑዕ እዩ። ወላ ወዱ እኳ ዘይናሕሰየታ ስማዕ እብለካ ኣለኹ በኢየሱስ እዩ። ዓመፀኛ ወለዶ እምበኣር ክደግሞ እየ። ፍትሒ የለን፣ ሰላም የለን። ንግዚኡ ሰላም ዝረኸብካ እንተመሰለካ ሓደ መዓልቲ ነትጉ እንደገና ክትስእ ይብለካ ኣለኹ። ሕጊ ንማንም ወገን ወይስ ኣድልዎ ዘይገብር፣ ገጽ ሰብ ሪኡ ዘየዳሉ፣ ግና ቅኑዕ ፍትሓዊ ዳኛ እንተ ደኣ ረኺቡ፣ ንኹሉ ሰብ ዘማእክል ዝዳኒ ፍርዲ ፍትሒ ዘውፅእ እዩ። ሕጊ የለን፣ ፍርዲ የለን፣ ፍርዲ የለን፣ ፍትሒ የለን፣ ፍትሒ የለን፣ ሰላም የለን። ኣብ ሕጊ ዘይብሉ ዓዲ ከም ድላይካ ትገብር። እግዚኣብሔር ከ ነቲ ሕልና ዝገበሮ ኸ፣ ነቲ ሕልናኻ ዝቐመጠልካ ንዓኻ ኸ በይናይ ፈርደኒ ትብል፣ ድላይካ ትገብር ኣይትኽእልን ኢኻ። እምበኣር ሩል ኦፍ ሎው፣ ሕጊ ክገዝእ ኣለዎ። ማእከላይ ንሰብ ከተዓርቕ። ሕጊ የለን፣ ሰላም የለን። ሰብ ከም ድላዩ ምእንቲ ኸይከይድ እግዚኣብሔር ሕጊ ኣቑሙ እዩ። ካብ ዘፍጥረት ኣትሒዝካ ስጋዕ ኣብ ብሉይ ኪዳን ኣብ ደቂ እስራኤል፣ ኣብ ሓድሽ ኪዳን ድማ። እምበኣር ሕጊ እንተዘየሉ ሰብ ብሓይሊ ይገዝእ፣ ይዕምፅ። ሕጊ ኣንጻሩ ክነግረካ ሓይሊ እዩ። ሰብ ብሓይሉ ድላይ ዝገብር እንተ ደኣ ኮይኑ ሕጊ የለ። ዝዕምፅ እንተ ደኣ ኮይኑ፣ ሕጊ ኣብ ዘይብሉ፣ ሕጊ ኣብ ዘይከብረሉ፣ ኣብኡ ሰብ ንሓድሕዱ ይሰባበር ግዲ፣ ንሓድሕዱ ይባላዕ ግዲ። ኣብ ካልኣይ ዜና መዋዕል 15 ኣንብቡ። እስራኤል ድማ ብዘይ መሃሪ ካህን፣ ብዘይ ሕጊ፣ ብዘይ ኣምላኽ ይነብር ነበረ። ንሓድሕዱ ኸዓ ይሰባበር ነበረ ብለካ ግዲ። ኣቱም ሰብ ገላትያ ኢልዎም ነቶም ኣመንቲ ሓምሻይ ምዕራፍ። እታ ንብጫይካ ካብ ነፍስኻ ኣፍቅሮ ትብል ጥቕልል ብዝበለት ነተን ሽዱሽተ ትእዛዛት፣ ንብጫይካ ኣይትቕተል፣ ብዓመፅ ኣይትቕተል፣ ኣይትሓሱ፣ ኣይትመንዝር፣ ኣይትመነ እናበለ ጥቕልል ብዝበለ ሽዑ ንብጫይካ ካብ ነፍስኻ ኣፍቅሮ ተባህለ። እንተ ደኣ ገዲፍክሞ ንሓድሕድኩም ከይትሰባበሩ፣ ንሓድሕድኩም ከይትባልዑ፣ ትባላዕ ግዲ። ዋላ ቤተ ክርስቲያን፣ ዋላ ቤተ ክርስቲያን ቃል ኣምላኽ ቀዳማይ ስርዓዮ ይብለካ ኣሎ። እምበኣር ኣብ ፍጥረት ሕጊ ኣሎ፣ ኣብ ሕልና ሕጊ ኣሎ። ወፃኢ ካብዚ ክልቲኡ ኣብ ፍጥረት ዘቐመጦ እግዚኣብሔር ከዓ ሕጊ ጽድቂ ዝበሃል ንደቂ እስራኤል ዝሃቦም ኣሎ። ኣብ መጽሓፍ ቅዱስ ክንከይድ ከለና እኮ ኣዳምን ሄዋንን ሕጊ እኳ ኣብቲ ገነት እንተ ሓንቲ ሕጊ እንተሃቦም ግን ብሕልና ይነብሩ ነይሮም። ዘመነ ንጽህና፣ ዘመነ ገርህነት ይበሃል ነይሩ። እቲ ዘመን ናቶም ናብ ውድቀት ምስ ኣተዉ ዘመነ ሕልና፣ ሰብ ብሕልና ክነብር እግዚኣብሔር ፈኒ ሓዲግዎ። ሰብ ግን ንሕልኑ እናዓመፀ ኣብ ብጫዩ፣ ኣብቲ ድኹም፣ ኣብቲ ዓቕሚ ዘይብሉ ክዕምፅ ምስ ረኣዮ ውህዩ ሰብ ብምፍጣሩ ድማ ተጣዒሱ። ሻድሻይ ምዕራፍ እምበኣር እንታይ ይብል? ቁፅሪ 5፣ እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ብሓሳባት ልቡ ዝሕልኖ ድማ ወርትግ ክፉእ ጥራይ ከም ዝኾነ ረኣየ። ጽቡቕን ክፉእን ዝፈልጥ ዝነበረ ሰብ ድሕሪ ውድቀት ክፉእን ጽቡቕን ዝፈልጥ ኮይኑ እዩ። ግን ካብቲ ጽቡቕ ክፉእ ዝዕብልሎ ኮይኑ፣ ስለዚ ሕልንኡ ክፉእ ጥራይ ኮይኑ ዓመፅ። ስለዚ ሰብ ብምፍጣሩ ተሰዓይሱ ግዲ ዘመነ ሕልና። ካብ ዘመነ ሕልና እምበኣር ብሕልንኡ ካብ ዘይከይድ ኣብ መንጎ ዝዓርቆ ሓደ ማእከላይ ክቐውም ኣለኒ ኢሉ ድሕሪ ማይ ኣይሂ ድሕሪ ኖህ፣ ማእከላይ ዘመነ መንግስቲ እንብሎ ዝዓርቕ ኣብ መንጎ ክትዓርቕ ኢልካ ኣብ መንጎ ክልተ ተባእሱ መንግስቲ ገይሩካ እግዚኣብሔር። ትዕምፅ እንተ ደኣ ኮይንካ ጸረ እግዚኣብሔር ኢኻ፣ ጸረ ሕልና ኢኻ። ዩ ስማዕ፣ ኣስተውዕል። እዚ ብሎ ዘለኹ ምሳይ ክትበኣስ ኢልካ ኣይትከራኸር። ሓቂ ድዩ ሓቅን በል። በል ምዕራፍ 9 እምበኣር እንታይ ኢሉ ሽዑ እግዚኣብሔር ክሓዝን ከሎ ኣብ 9ይ ምዕራፍ ቁፅሪ 4፣ ግናኸ ስጋ ምስ ነፍሱ ነቲ ደሙ ኣይትብልዕዎ፣ እቲ ነፍስኹም ዘለዎ ደምኩም ሰኣነ ክደልየ፣ ካብ ኢድ ኩሉ ኣራዊት ክደልየ፣ ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓው ክደልያ እየ። ብመን? ብሰብ። ኣምላኽ ንሰብ ብመልክዑ ገይርዎ እሞ እቲ ደም ሰብ ብዓመፅ ዘፍስስ ደሙ ብሰብ ክፈስስ እዩ። ቀልጥፍ ይደንጉ። እግዚኣብሔር ተመስገን ይኹን። እምበኣር ኣብ ኩሉ ዓለም ሕጊ ኣሎ። ዓለም ዝመሓደረሉ ድሕሪ ካልኣይ ውግእ ዓለም ኣብ ዩናይትድ ኔሽን ዓለም ለኻዊ ሕጊ ኣሎ፣ ኢንተርናሽናል ሎው ዝበሃል። ኣብ ሃገር ነቲ ሃገር ዘመሓድር ሕጊ ህዝቢ ኣሎ። ኣብ ስራሕ ሕጊ ኣስራሕን ሰራሕተኛን ዘራኽብ ሌበር ሎው ናይ ስራሕ ሕጊ ኣሎ። ኣብ ኩሉ ሕጊ ኣሎ። ሕጊ ንሰብ ብሰላም ዘንብሮ ክኣቱ ክወፅእ። ሕጊ ትካላት ኣሎ፣ ሕጊ ትራፊክ ኣሎ። ብሰላም ክትኣቱ ክትነብር ሲ ሕጊ ክትሕሉ ኣለካ። ትራፊክ ሕጊ ተዘይተሓልዩ ግጭት ይበዝሕ፣ ዓመፅ ይበዝሕ። ገሊኦም ከዓ ብሕጊ እምነት ዝኸዱ ኣለዉ። ኣይሁድ ንኣብነት መፅሓፍ ቅዱስ ኣለዎም መምርሒኦም። ኣብዞም ኣስላም ድማ ሸሪዓ ዝበሃል እንተይኽፋእ እንተይፀብቕ ኣለዎም። ሕጊ እዩ ዝኣስሮ ንሰብ። ጥዑይ ድዩ ኣይጥዑይን፣ ቅኑዕ ድዩ ኣይቅኑዕን ካልእ ሕቶ እዩ። ብዘይ ሕጊ ዝነብር ግን የለን ንኽብል ዝዛረቦ ዘለኹ ቃል እዩ። እሞ ሕጊ ጥሒስካ ከም ድላይካ ትኸይድ ተደኣ ኾንካ እግዚኣብሔር ኣብ ፍርዲ ከም ዘቑመካ ትፈልጥ ዲኻ? ኣብ ፍርዲ ከቑመካ እግዚኣብሔር። ኣብ መክብብ ምዕራፍ 4፣ ምዕራፍ 5፣ ምዕራፍ 12 ከም ብበልካ፣ ከም ብበልኪ ስማዓት ሓወይ ኣይትደልዮን ነዚ ቃል ክትሰምዖ፣ ግን ብተግባር ክትረኽቦ ኢኻ። ወላ ስማዕ ኣይትስማዕ፣ ወላ እዝንኻ ዕበሶ ወላ ኣይትዕበሶ፣ እግዚኣብሔር እግዚኣብሔር እዩ። ኣብ መክብብ እብል ኣለኹ። ምዕራፍ 4፣ ምዕራፍ 5፣ ምዕራፍ 12። ኣብ ምዕራፍ 12 እንታይ ኢሉ? ብዛዕባ ኩሉ ዝገበርናዮ ኣብ ፍርዲ ከቑመና ከም ዝኾነ እግዚኣብሔር ከምዚ ይብል። መክብብ ምዕራፍ 12 ቁፅሪ 13፣ መወዳእታ ኩሉ ነገር ንስማዕ፣ እዚ ናይ ሰብ ኩልንትና እዩ እሞ ንኣምላኽ ፍርሃዮ፣ ንትእዛዛቱ እውን ሓሉ። ኣምላኽስ ንኩሉ ግብርን ንሕቡእ ነገር ዘበለን፣ ግብሪ ጥራይ ድዩ ተሓቢኡ ዘሎ ኣብ ልብኻ እምበር ኣብ ሕልናኻ እምበር፣ ሰናይ ኮነ ወይስ እኮይ ናብ ፍርዲ ከምፅኦ እዩ። እሞ ናይ ዓመፅቲ ግን እዚ ናይ መክብብ ፀሓፊ እንታይ ኢሉ? 4ይ ምዕራፍ ኣነ ኢሉ፣ 4ይ ምዕራፍ ቁፅሪ 1ን 2ን፣ ኣነ ከዓ ተመሊሰ ነቲ ኣብ ትሕቲ ፀሓይ ዝግበር ዘበለ ግፍዒ ተመልከትኩ። እንሆ ከዓ ንብዓት እቶም ግፉዓት ርኤኹ፣ ኣጆኹም ዝብሎም እውን ኣይነበሮምን። ካብ ኢድ እቶም ገፋዕቶም ዓመፃ ወፀ፣ ኣጆኹም ዝብሎም እውን ኣይነበሮምን። ተመክሮ ናይ ሰሎሞን። ኣብ ዓለም እቲ ግፉዕ ተገፊዑ ይኸይድ፣ ኣጆኻ ዝብሎ ዘይብሉ። ምኽንያቱ ወገን ሓያል፣ ወገን ብርቱዕ፣ ወገን ሃብታም እዩ ዝኸውን ሰብ። ነዚ ኸዓ ዝሓልየሉ፣ ነቲ ተዓመፀ ኸዓ ዝጣበቐሉ የለን። ስለዚ ዝረኣዮ ይምስክር ኣሎ። ሓቂ ድዩ ሓቂ ንብለካ ኣለኹ። ኣነ ኸዓ ተመሊሰ ነቲ ኣብ ትሕቲ ፀሓይ ዝግበር ግፍዒ ተመልከቱ። እኖ ኸዓ ንብዓት እቶም ግፉዓት ርኢኹ፣ ኣጆኹም ዝብሎም ኣይነበሮምን። ካብ ኢቶም ገፋዕቶም ዓመፃ ወፀ፣ ዓመፃ ኣጆኹም ዝብሎም ከዓ ኣይነበሮምን። ስለዚ ካብዞም ገና ብህይወት ዘለዉ ህያዋን ነቶም ድሮ ዝሞቱ ምዉታት ኣመስገንኩ ኢሉ። ኣብ 5ይ ምዕራፍ እንታይ ኢሉ ሽዑ ቁፅሪ 8፣ ካብቲ ልዑልሲ ልዕል ዝበለ ዝጥምት ኣሎ። እምበኣር ትገፍዕ ኣለኻ፣ ብላዕሊ ኮይኑ ዝርእየካ ከም ዘሎ ግን ፍለጥ። ፍለጢ፣ ይፍለጥ፣ ፍለጥ። ካብቲ ልዑልሲ ልዕል ዝበለ ዝጥምት ኣሎ። ካብቶም ልዕል ዝበሉ ኸዓ ኣለዉ እሞ ድኻ ክጥቃዕ፣ ኣብ ሃገር ከዓ ፍርድን ጽድቅን ክዕመፅ እንተረኢኻ ኣይትገረም ኢሉ። ገሪምዎ እኳ እዩ። ፍርድን ጽድቅን ይዕመፅ ኣሎ እሞ እግዚኣብሔር ነቲ ኩሉ ግብሪ ናብ ፍርዲ ከምፅኦ እዩ። እሞ እንታይ እየ ዝብል ዘለኹ? እግዚኣብሔር ፈራዲ፣ እግዚኣብሔር ሓጋግ ሕጊ። እንታይ ኢሉ? ኣብ ዓለም ዘለዉ መራሕቲ፣ መኳንንቲ፣ ገዛእቲ ሕጊ እናሰዓሩ፣ ፍትሒ እናደፈኑ፣ ዓመፅ ዘብዝሑ፣ ብሕጊ ዘይቅየዱ፣ ንሕጊ ዝጥሕሱ፣ መጽሓፍ ቅዱስ ኣስያፎም ኣጽዋር ዓመፃ ኢልዎ። ዘፍጥረት 49። መንበሮም መንበር ዓመፃ ኢልዎ። መዝሙር ዳዊት 94። በትሮም በትረ ረሲእነት ኢልዎ። መዝሙር ዳዊት 125። ሕንጻጾም ከ ሕጊ ዓመፅ ኢልዎ ግዲ። እሞ እዚ ሕጊ ዓመፅ ኢልዎ ዘሎ ዓመፅ ዝሕግጉ ኣብ ኢሳያስ ምዕራፍ 10 ውፅኢቶም እንታይ ክኸውን እዩ? ውፅኢቶም እንታይ ክኸውን እዩ? መወዳእትኦም እንታይ ክኸውን እዩ? እዘን ጥቕሲ እዚአን ከንብበን። ኢሳያስ 10፣ እንደገና ኢሳያስ 33፣ እንደገና ኢሳያስ 47። ኢሳያስ 10፣ ኢሳያስ 33፣ ኢሳያስ 47። ከምዚ ይብል። ብ45 ካብ 1 ስጋዕ 7። ኢሳያስ 45 ከምዚ ይብል። ኢሳያስ 10 እንታይ ኢሉ? ደቂ እስራኤል ምስ ኣጉሃይዎ ከም ድላዮም ምስ ተመላለሱ ኣሶር ዝበሃል ኣብ ጥቕኦም ዘሎ ሃገር ከራጽሞም ንዕኡ ኣተሲእዎ። እንታይ ይብል? ቁጽሪ 1ን 2፣ እቶም ንሽጉራትሲ ፍትሒ ክኸልእዎም፣ ንድኻታት ህዝበይ ከዓ መሰሎም ከግድፍዎም፣ ንመበለታት ምርኮኦም ክገብርዎን ንዘኽታማት ድማ ምእንቲ ክኸትርዎም ኢሎምሲ ሕጋጋት ዓመፃ ዝሕግጉ መን? ካብ ደቂ እስራኤል። ሕሰም ጽሕፉ ጸሓፍቲ ወይሎም ሕጎም ናይ ዓመፅ። እሞ ቁጽሪ 3፣ ብመዓልቲ ቅጽዓትን ህቦብላን ካብ ርሑቕ ምስ ዝመጽእ እንታይ ክትገብሩ ኢኹም ደኣ ሽዑ? ዝፈድየኩም ምስ መጸ እንታይ ክትገብሩ ኢኹም ይብል ኣሎ። ረድኤት ክትረኽቡ ናብ መን ክትሃድሙ? ንኽብርኹም ከ ኣበይ ክትሓድግዎ ኢኹም? ብዘይ ኣብ ትሕቲ እሱራት ምድናንን ኣብ ማእከል ቅቱላት ምውዳቕን ዝተርፎም የሎን። ምስናይ እዚ ኩሉ ቁጥዑ ኣይተመልሰን፣ ኢዱ ግና ተዘርጊሓ ኣላ። ኣሶር ሸቦጥ ቁጥዓይ ከዓ ወይልኡ፣ ንሱ እውን ይዕምፅ። እቲ ኪድ ቅጻዕ ዝተባህለ ንሱ እውን ይዕምፅ። እግዚኣብሔር ከዓ ከረኻኽበሉ እዩ። ከመይ ገይሩ ከረኻኽበሉ? ኣብ 33 ነቲ ኣሶር ካብ ሕጊ ወጻኢ ዝገብር ዝዕምፅ ከዓ ቅጻዕ ተባሂሉስ መሊሹ፣ ካብቲ ተባህሎ ንላዕሊ ዝዕምፅ እንታይ ኢልዎ ንዑ ኸ? ኣብ 33 እምበኣር ኢልዎ ኣሶር፣ ኣታ ኣሶር ኢልዎ 33፣ ኣታ ትዘምት እሞ ዘይተዘመትካ ወይልኻ፣ ኣታ ትጠልም እሞ ዘይተጠለምካ ወይልኻ፣ ምዝማት ምስ ፈጸምካ ክዝመት ኢኻ፣ ምጥላም ምስ ወዳእካ ድማ ክጠልሙኻ። ከምኡ እዩ እግዚኣብሔር። ስለዚ እግዚኣብሔር ዝገብረሉ ሰዓት ኣሎ። ሕጂ ድሓን፣ ሓደ መዓልቲ ዘይድሓን፣ ሓደ መዓልቲ ዘይድሓን፣ ሓደ መዓልቲ ድሓን። ስለዚ ንእግዚኣብሔር ፈሪህካ ናብ ልብኻ ተመለስ። ኣብ 45 እንታይ ኢሉ? ቁጽሪ 5፣ እግዚኣብሔር ኣነ እየ፣ ካልእ የልቦን፣ ብጀካይ ኣምላኽ የልቦን። ካብ ምብራቕ ፀሓይ ክሳዕ ምዕራባ ብጀካይ ከም ዘየልቦ ምእንቲ ክፈልጡስ ከይፈለጥካኒ እኳ ዓጠቕኩኻ ኢልዎ። ኣነ እግዚኣብሔር እየ፣ ካልእ እውን ከቶ የልቦን ኢሉ ንሓደ ዘተስኦ ኣብ ግዚኡ ቂሮስ ዝበሃል። ሽዑ ቁጽሪ 7፣ ብርሃን ይገብር መን? እግዚኣብሔር። ጸልማት ከዓ ፈጥር። ድላይ ዝገብር፣ ድሓን ይገብር፣ መዓት ድማ እፈጥር። እዚ ኩሉ ዝገብር ኣነ እግዚኣብሔር እየ። ንኹሉ ግዜ ኣለዎ። ንውግእ ግዜ ኣለዎ፣ ንሰላም ግዜ ኣለዎ። ኣብ ፍትሒ ተመላለስ፣ ፍትሒ የለን፣ ሰላም የለን። ሕጊ፣ ጽድቂ፣ ፍርዲ፣ ፍትሒ፣ ሰላም ብሓንሳእ እዩ ዝኸይድ። ሕጊ ምጥሓስ ዓመፅ ስለ ዝኾነ ሰላም ክትረክብ ኢልካ ኣይትሕሰብ። ንሰላም ንድለያ ንስዓባ ኸዓ። ዝወድሓንኩም እግዚኣብሔር ተመስገነ ይኹን። እምበኣር ንሕሙማት ክጽልየ እሞ ኣብዚ ክንውድእ ኢና። እግዚኣብሔር ኣምላኸይ ነቶም ሓሚሞም ዘለዉ ኢዶም ኣብ ዝሕሞም ዘንበሩ ካብ ርእሶም ክሳዕ ከብዲ እግሮም በየሱስ ስም ሓይሊ ጸልማት፣ ሓይሊ መርገም፣ ሓይሊ ሕማም በየሱስ ውደቕ፣ በየሱስ ውደቕ፣ በየሱስ ውደቕ፣ በየሱስ ውደቕ፣ በየሱስ ስም ሕረር። ደም የሱስ የቃጽልካ ብሽም የሱስ። ኪድ ርሓቕ ብሽም የሱስ። ኣሜን።